ኢራን ንኣሜሪካን እስራኤልን ገቲራ ሒዛተን ተባሂሉ። ካልኣይ ማዕበል መጥቃዕቲ እስራኤልን ኣሜሪካን ኣብ ልዕሊ ኢራን ቀጺሉ ኣብ ዝወዓለሉ፣ በዓልቲ ቤት ኣልኹመኒ ከም ዝሞተት ተሓቢሩ። ኣሜሪካ ኣብ ልዕሊ ኢራን ዝተሰናደአ ኲናት ተበግስ ከም ዘላ፣ ነታ ኣብርሃም ሊንከን ዝተሰምየት ነፈርቲ ውግእ ትስከም ዓርሞሽሻዊት መርከብ ምስ ኣጸግዐት ጋህዲ ኮይኑ ጸኒሑ እዩ። ኣሜሪካ ካብ መሬታ ተበጊሳ ናብ ኢራን ክትድብድብን ኲናት ከተሳስን ኣዝዩ ኣጸጋምን ኣኽሳርን ብምዃኑ፣ ንእስራኤል ኣብ ጎና ብምስላፍን ዓርሞሽሻዊት መርከብ ኣብርሃም ሊንከን ናብ ማእከላይ ምብራቕ ብምጽጋዕን ምድላዋታ ኣጻፊፋ ከም ዝጸንሐት ይፍለጥ። ኢራን ኣብ ግዜኡ ንማሕበረሰብ ዓለም ብዛዕባ ምጽጋዕ እዛ ዓርሞሽሻዊት መርከብ ኣሜሪካ ግብረ መልሲ ከም እትህበሉ ኣጠንቂቓ ጸኒሓ እያ። መንግስቲ ኢራን ብዘይካቲ ኣብ ዝሓለፈ ወርሒ ኣድህቦ መንግስቲ ዝሰረቐ ሰፊሕ ሰላማዊ ሰልፊ ኣብ ጽቡቕ ቁመና እዩ ጸኒሑ። እዚ ኢድ ኣሜሪካ ከም ዘለዎ ዝተገልጸ ሰፊሕ ሰላማዊ ሰልፊ ድሕሪ ገለ ኣዋርሕ ቅሂሙ እዩ። ስለዚ ኣሜሪካ ዝተጠናነገ ውዲታት ኣብ ልዕሊ ኢራን ኣብ ምእላም እያ ጸኒሓ። ብዛዕባ ቅትለት ኣያቱላህ ዓሊ ኣልኹመኒ ብዝምልከት ንዓለም ሙሉእ ኣዛራቢ ዛዕባ ከይኮነ ኣይተረፈን። ፕሬዚደንት ትራምፕ ንመንፈሳዊ መራሒ ኣያቱላህ ዓሊ ኣልኸመኒ ክቕተል ከም ዝኾነ ናይ ስለያ መጽናዕታዊ ሓበሬታታት ከም ዝሕብርዎ ድማ ኣበይ ከም ዝርከብ መረጋገጺ መርትዖታት ዳርጋ ናብ 100 ሚእታዊት ይጽጋዕ ከም ዘሎ ክሕብር እንከሎ፣ ድሕሪ ሓደ መዓልቲ እዚ መንፈሳዊ መራሒ ምስ ጓሉ፣ ሰብኣይ ጓሉን ጓል ጓሉን ህጻን ኣብ ቤት ጽሕፈት እንከሎ ኣሜሪካ ቀቲላቶም። እንሆ ድማ ሎሚ ለይቲ 3 መጋቢት ብኸቢድ ተሃሪማ ዝነበረት በዓልቲ ቤቱ ሞይታ ከም ዘላ ይጋዋሕ ኣሎ። ንምንታይ እዚ መንፈሳዊ መራሒ ዘይተሓብአ ወይ ካብ ዓይኒ ኣሜሪካን እስራኤልን ዘይተኸወለ ዝብል ሕቶ መላእ ህዝቢ ዓለም ዘለዓለ ሕቶ ኮይኑ ኣሎ። ህዝቢ ኢራን መንፈሳዊ መራሒኦም ኣብ ዕላምኡ ክሳብ መወዳእታ እዋን ከም ተቓለሰን ናይ ሓድነት ኣርማ መስዋእቲ ከም ዝኸፈለን ይሕብሩን ይቖጽርዎን ድማ። ኢራን ንመንግስቲ ኣሜሪካን እስራኤልን ገቲራ ሒዛ ዘላ ሓያል ሃገር ከም ዝኾነት ብዙሓት ዝሰማምዕሉ ሓቂ ኮይኑ ኣሎ። ኢራን ኣብዚ ኲናት ቀዳማይ ኢድ ኣትሒዝዋ ዘሎ ሞት ኣልኹመኒ ናይ ሓድነት ምልክት ኮይኑ ኣብ ህዝቢ ኢራን ይቕጽል ምህላው እዩ። እቲ ካልኣይ ድማ ኢራን ካብ ኣልኹመኒ ኣትሒዝካ ኣዛዚ ሓለዋ ሰውራ፣ ኣዛዚ ዕጡቓት ስታፍ ዝርከብዎም 40 ዝኣኽሉ ኣዘዝቲ ሓደ ድሕሪ ሓደ ድሕሪ ምቕታሎም ኣብ ውሽጢ ሓደ መዓልቲ ተኪኣቶም ስለ ዘላ ዝኾነ ናይ ሓይሊ ባዶሽነት ኣየጋጠመን ዘሎ። ኣብ ርእሲ እዚ ኣብ መላእ ኢራን ሙሉእ ምቁጽጻር መንግስቲ ይርአ ከም ዘሎ፣ እዚ ድማ ምልክት ናይ ሙሉእ ቁመና ከም ዝኾነ ይቃወሕ ኣሎ። ኣብ ዝሓለፈ ዓመት መደበር ኑክሌስ ኢራን ዓንዩ ሃሪምናዮ ዝብል መግለጺ ኣሜሪካ ንፋስ ከይሃረሞ፣ ድሮ ሕጂ ድማ ስግኣት ተሰሚዑና ብምባል ደብዳበን ምስ እስራኤል ይቕጽላ ኣለዋ። ክሳብ ሎም መዓልቲ ድማ ዓለም ለኻዊ ትካል ኑክሌሳዊ ጸዓት IAEA ክሳብ እዚ እዋን ናይ ኢራን መደበር ኑክሌር ከም ዘይተሃርመን ዝኾነ ናይ ጸርጊ ምልክት ከም ዘይተራእየን ሓቢሩ ኣሎ። ኣሜሪካ ዕላማኣ ነቲ ኣብ ዋሽንግተን ዲሲ ዝቕመጥ ወዲ ፓህላቪ ናብ ስልጣን ንምድያብ እዩ። ኢራን ካብ 17 ክሳብ 20 ሚእታዊት ነዳዲ ዓለም ዝውሕዘሉ ወሽመጥ ብምዕጻው ዕዳጋታት ስቶክ ኣሜሪካ ከም ዘንቆልቁልን ዋጋ ነዳዲ ናህሪ ከም ዘርእን ጌራ ኣላ። ኢራን ከም መልሰ ግብሪ ኣብ እስራኤል ደብዳባት ኣካይዳ። እዚ ጥራሕ ዘይኮነ፣ መንግስቲ እስራኤል እውን ኩሉ ሚሳይላት ተምክኖ ከም ዘላ እናገለጸ፣ ሚሳይላት ኢራን ሰሊኹ ብምእታው ከይበርዓነ ክሳብ ትሽዓተ ሰባት ቀቲሉ እዩ። ኢራን ኣብ ቤሩት፣ ኣቡዳቢ፣ ዖማን ዝርከብ ወተሃደራዊ ማዕስከራት ኣሜሪካ ደብዳባት ተካይዳ ኣላ። ነዳዲ ዝጸዓና መራኽብ እውን ተሃሪመን ኣለዋ። እታ ዝዓበየ ወተሃደራዊ ማዕስከር ኣሜሪካ ኣብ ማእከላይ ምብራቕ ሃኒጻ ዘላ ቀጠር እውን ብዙሕ ሚሳይላት ናይ ኢራን ዋላ እኳ እንተምከነት፣ ወተሃደራዊ ማዕስከር ኣሜሪካ ግን ተሃሪሙ ኣሎ። ኣሜሪካ ናይ ቬኔዙወላ ነዳዲ ተቖጻጺራ፣ ሕጂ ድማ ንማእከላይ ምብራቕ ንምቁጽጻር ወፊራ ኣላ። እቲ ንልዕልና ኣሜሪካ ወይ ድማ ሜክ ኣሜሪካ ግሬት ኤጌን ዝብል ኣጀንዳ ንምርግጋጽ ዝተወጠነ ጥራሕ እዩ። ትራምፕ ተገዲዱ ዝኣተዎ ኲናት ንምምሳል፣ ወላ እኳ ኣባላት ምምሕዳሩ ተገዲድና ዝኣተናዮ ናይ ህላወና ኲናት እዩ እንተበሉ፣ እዚ ብምርጭኦም ዝኣተውዎ ኲናት ከም ዝኾነ ይሕበር። ነዚ መረጋገጺ ክኸውን ዝኽእል ድማ ኣብ መንጎ መንግስቲ ኣሜሪካን ኢራንን ክካየድ ዝቐነየ ስምምዕ ሰላም ጽቡቕ ኣንፈት ኣብ ዝረኣየሉ ዝነበረ ኩነታት ኣሜሪካ ሃንደበት ነዚ ኲናት ስለ ዝወለዐቶ። ሳልሳይ ኲናት ዓለም ከይጅመር ዝብል ስግኣታት ብዙሓት ህዝቢ እኳ እንተኾነ፣ መንግስቲ ዓባይ ብሪጣንያ ወተሃደራዊ መዓስከራቱ መንግስቲ ኣሜሪካ ክጥቀመሉ ብምፍቃዱ ተወሳኺ ዓለም ለኻዊ ስግኣት ኮይኑ ኣሎ። ኣብዚ ዛዕባ ኣዝዩ ኣድህቦ ረኺቡ ዘሎ ኣሜሪካውያን ነዚ ኲናት ዘይድግፍዎ ብምዃኑ እዩ። ትራምፕ ብኣንጻሩ ካብ ኣርባዕተ ክሳብ ሓሙሽተ ሰሙናት መጥቃዕትታት ኣብ ልዕሊ ኢራን ክቕጽል ኣድላዪ እንተኾይኑ ድማ ንነዊሕ እዋን ክጸንሕ ከም ዝኽእል ትማሊ ሓቢሩ ኣሎ። ኣባላት ምምሕዳር ትራምፕ ኣብ ዝሃብዎ መግለጺታት ድማ ነብሰ ምክልኻል እዩ ክብሉ ኣስሚሮምሉ ኣለዉ። እዚ ኣብ ፓለስታይን፣ ቬኔዙወላን ኢራንን ኣጋጢሙ ዘሎ ኩነታት ውድብ ሕቡራት ሃገራት ኣሰር ኔሽንስ ሊግ ይስዕብ ከም ዘሎ ዝሕብርን ዓለም ብሕጊ ትጓዓዝ ከም ዘየላ፣ ሃገራት ድማ ባዕለን ዝጸሓፈኦ ሕጊ ብኢደን ቀዲደን ከም ዝደርበይኦ ዘነጸረ ከም ዝኾነ ብዙሓት ዝሰማምዕሉ ሓቂ ኮይኑ ኣሎ። እስራኤል ሎሚ 3 መጋቢት ዝተዋሃደ መጥቃዕቲ ኣብ ልዕሊ ጣህራን፣ ሊባኖስ ማለት ቤሩት ቀጺላ ኣብ ዝወዓለትሉ እዋን፣ ኣብ ስዑዲ ዓረብ ዝርከብ ኤምባሲ ኣሜሪካ ተሃሪሙ ኣሎ። ኣብ ማዕከን ሓበሬታ ኣልጀዚራ ተዘርጊሑ ከም ዘሎ፣ ትራምፕ ኣብ ካልኣይ እብረ መሪሕነቱ እቲ ዝዓበየ ጣላዕ ኣብ ኣሜሪካዊ ታሪክ ይጻወት ከም ዘሎ ተገሊጹ ኣሎ። ትራምፕ ካብ ፈለምኡ ንኢራን እትበሃል ሰፋሕ ንነዊሕ እዋን ንኣሜሪካን እስራኤልን ዝበሃላ ጸላእታ ኣብ ርእሳ ኣቐሚጣ ክትዳሎ ዝጸንሐት ሃገር፣ ኣብ ውሽጢ ሰሙናት እዚ ኣብኣ ጀሚርናዮ ዘለና ኲናት ክንዛዝሞ ኢና ምባሉ ምስ ዕሽነት ኣውጢሩሉ ኣሎ። ብሓቂ ኲናት እስራኤልን ኣሜሪካን ኣብ ልዕሊ ኢራን ብሰሙናት ይዛዘም ዶ ኣብ ዝብል ሕቶ ናይ ብዙሓት ርእይቶ ኣይክእልን እዩ ዝብል ኮይኑ ኣሎ። ብኣብ ቬኔዙዌላ ዘጋጠመ ዓወታት ሰኺሩ ዘሎ ትራምፕ ናብ ኢራን እውን ደጊሙ ኣእንፊቱ ኣሎ። እዚ ንቻይና፣ ሩስያን ሰሜን ኮርያን እንታይ መልእኽቲ እዩ ዘለዎ ሓቢርና ክንሪኦ ኢና። ትራምፕ ንኔቶ እውን ክስልበጣ ከም ዝኽእል ግምታት ናይ ብዙሓት ሰባት ኮይኑ ኣሎ። ካሜላ ሃሪስ ሎሚ ኣብ ማሕበራዊ መራኸቢታት ዘርጊሓቶ ኣብ ዘላ ጽሑፍ ከም ዝሕብሮ፣ ካብ ልቢ ህዝቢ ኣሜሪካ ወጻኢ ትራምፕ ባዕሉ ኣብ ልዕሊ ኢራን ኲናት የሳሲ ከም ዘሎ፣ እቲ ኲናት ኣገዳሲ ድዩ ኣይኮነን ኣብ ዝብል ዛዕባ ኣብ መንጎ ሰበ ስልጣን ኣሜሪካ ኣብ ታሪክ እታ ሃገር ተራእዩ ዘይፈልጥ ናይ ሓሳባት ፍልልይ ተፈጢሩ ከም ዘሎ ሓቢራ። ትራምፕ ኣብ ልዕሊ ኢራን ናይ ስርዓት ለውጢ ድሌት ከም ዘለዎ ሓቢሩ ነይሩ እዩ። እንተኾነ፣ ከምቲ ኣቐዲሙ ዝቐረበ ትንተና፣ ኢራን ኣብ ምትካእ መራሕታን መሪሕነታን ዝኾነ ሃጓፍ ብዘይምፍጣራ ሰጢማ ትቕጽል ኣላ። ስለዚ ኣሜሪካ በዚ ሒዛቶ ዘላ ኣካይዳ ናይ ስርዓት ለውጢ ዘይሕለም ከም ዝኾነ ብምሕባር፣ እስራኤል ናይ ኣጋር ሰራዊት ኣብ መሬት ኢራን ከተእቱ ድልውቲ ከም ዘላ ሓቢራ ኣላ። ሎሚ 3 መጋቢት ኣብ ሰዓታት ድሕሪ ቀትሪ ኣብ ኢራን ቁጽሪ ምዉታት ናብ ኣስታት 847 ሓኺሩ ኣሎ። እዚ ከምዚ ኢሉ እንከሎ፣ ቁጽሪ ኣብ ኩዌት ዝሞቱ ወታደራት ኣሜሪካ ሽዱሽተ በጺሑ ኣሎ። ኣሜሪካ ምስ እስራኤል ብምዃን ኣብ ልዕሊ ኢራን ጀሚራቶ ዘላ ኲናት ዞባዊ መልክዕ ሒዙ ንዕዳጋታት ዓለም ኣናዊጹ ኣሎ። መንግስቲ ደቡብ ኮርያ ኣብ ዕዳጋታቱ ምንቁልቋል ተራእዩ ከም ዘሎ ብምሕባር፣ ገለ ፋይናንሳዊ ደገፍ ክገብር ወሲኑ ከም ዘሎ ሓቢሩ ኣሎ። ማዕከን ሓበሬታ ኣርቲ ዘርጊሕዎ ከም ዘሎ፣ ኢራን ናይ ቢልዮናት ዶላራት ክሳራታት ክሳብ ሕጂ ንኣሜሪካ ኣውሪዳትላ ኣላ። ሓለዋ ሰውራ ኢራን ክሳብ 200 ሰራዊት ኣሜሪካ ከም ዝሃረመ ክምጉት እንከሎ፣ ኣብ ርእሲ እዚ ኢራን ንዓርሞሸሻዊት መርከብ ኣብርሃም ሊንከን ንምህራም ኣርባዕተ ባለስቲክ ሚሳይላት ሰዲዳን ገለ ክፋላ ጉድኣት ወሪድዋ ከም ዘሎ ክትሕብር እንከላ፣ መንግስቲ ኣሜሪካ እታ ዓርሞሸሻዊት መርከብ ይትረፍ ክትህረም እቲ ባለስቲክ ሚሳይል ናይ ኢራን ኣብ ጥቓኣ እውን ከም ዘይቀረበ እዮም ዝምጉቱ። ሎሚ ሰሉስ ኣብ ሰዓታት ድሕሪ ቀትሪ እስራኤል ኣብ ኢራንን ቤሩትን እውን መጥቃዕትታታ ቀጺላ ኣላ።